ሰላም ዝኸበርኩም ተኸታተልትና ከመይ ትውዕሉ እምበር ከስነ ሰዓት ዜናታት ሒዘ መጽአኩም ኣለኹ። መጀመርታ ግን ኣርእስተ ዜና ውድብ ጥዕና ዓለም በዲዶ ህበይ ህጹጽ ዓለማዊ ስጋት ምዃኑ ኣውጅዩ። ብኽእለታት ምብቃዕ ኩናት ሓድሕድ ሱዳን ብዘተ ሰላም መግለፂ ወፂሉ። ግብፅን ሶማልያን ውዕል ወታደራዊ ምትሕብባር ከቲመን ንግቡኣይ ህወሓት ኣካዕታቲ ዝገብሩ ነጥብታትን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ንግቡኣይ ህወሓት ኣካታዕ ካብ ዝገብሮ ነጥብታት ዝርዝር መግለፂ ወፂኡ። ውድብ ህወሓት ካብ ሰሉሳት ሒዙ መበል 14 ጉባኤ ክካየድ ከም ዝጀመረ ዘፍለጠ ኮይኑ ካብ ካልእ እዋን ብዝተፈላለየ ኩነታት ነቲ ውድብ ንክልተ ክገምዕ ኣብ ዝኽእል ሓደገኛ ኩነታት ወዲቑ የሳልጦ ከም ዘሎ ክንገር ፀኒሑ። ምክትል ኣቦ ወንበርን ፕሬዚደንት ግዝያዊ ምምሕዳር ኣቶ ጌታቸው ረዳን ዝርከቦም ልዕሊ 17 ኣባላት ማእከላይ ኮሚቴን ካልኦት ካብ ደቡብ ምብራቕን ምዕራብ ትግራይን ብዙሓት ተወከልቲ ካብቲ ጉባኤን ርእሶም ኣግሊሎም ኣለዉ። እንተኾነ እቲ ውድብ ካብ ቁፅፅር ኮሚሽን ከይተረፈ ተቃውሞ ዝቐረበሉ ጉባኤ ብፀደፍደፍ ከካይድ ስለምንታይ ተገዲዱ ዝብል ካብ ፈለጥቲ ውሽጢ ተሓቲቱሎም ሕጋዊ ኣፍልጦ ዘይብሉ ጉባኤ ስለ ዝኾነ እዚ ካብ ማእከላይ ቁፅፅር ኮሚሽን ህወሓትን ካብ ቦርድ ምርጫ ኢትዮጵያን ኣፍልጦ ዘይብሉ ጉባኤ ካልኣይ መዓልቱ ዝሓዘ ኮይኑ ድሕሪ ምውላዕ ኩናት ትግራይ ንፈለማ እዋን እዩ ዝካየድ ዘሎ። ነቲ ኩናት ስዒቡ ዝሰኣኑ ሕጋዊ ሰብነት መሊሱ ንምርካብ ምስ ቦርድ ምርጫን መንግስቲ ፌደራልን ልዕሊ 1 ዓመት ክካታዕ ዝፀንሐ ህወሓት ከም ሓድሽ ፓርቲ ተመዝጊብሎም። ሕጋዊ ሰብነት ንክመልስ ዘኽእል ናይ ሕጊ ኣገባብ ከም ዘየለ ዝምጉት ቦርድ ምርጫ ነቲ ሕጂ ዘካየዶ ዘሎ ጉባኤ እውን ሕጋዊ ኣፍልጦ ከም ዘይህቦ ኣፍሊጡሎም። እቲ ካብ ቦርድ ምርጫ ከም ብሓድሽ ተመዝጊቡ ዝሃቡ ሕጋውነት ሰብነት ከም ዘይተቐበለ ዘፍለጠት በዓል ዶክተር ደብረጽዮን ዝምራሕ ዘሎ ጉጅለ ህወሓት ነዚ ካብ ውሽጥን ካብ ደገን ዝስማዕ ዘሎ ተቃውሞ ንጎድኒ ገዲፉ ኣካታዕ ጉባኤ ተጻዲፉ ከካይድ ዝተገደደሉ ምክንያት ናይ ብዙሓት ሕቶ ኮይኑ ኣሎ። እቲ ኣቦ ወንበር ኣብ መደረ እውን ስምምዕ ፕሪቶርያ ፈራሚ ህወሓት ስለ ዝኾነ ሕጋውነት ህወሓት ምኽላእ ማለት ነቲ ውዕል ምፍራስ ምዃኑ ጠቒሱ እዚ ድማ ንህዝቢ ትግራይ ንበልዓ ሓሊፍካ መሃቢ ክብል ተዛሪቡ። ደብረጽዮን ከም ዝበሎ ኣብ ውሽጢ እቲ ውድብ ዘሎ ብስባሰ ንምቕላስን እቲ ውድብ ንምድሓንን ጉባኤ ምክያድ ኣገዳሲ እዩ። ቀዳማይ ዘይተፈወሰ ንቓዕ ህወሓት ኣብ ልዕሊ እቲ ካብ ደገ ዝመጽእ ዘሎ ሰቕቲ ሕቶ ሕጋውነት ኣብ መንጎ ላዕለዋይ መሪሕነት እቲ ውድብ ንዝተፈጥረ ንቓዕ ከይፈወሰ መበል 14 ጉባኤ ጀሚሩ ዘሎ። እቲ ኣብ መንጎ ግዝያዊ ምምሕዳርን ቤት ጽሕፈት ህወሓትን ዝርአ ዘሎ እቲ ጉባኤ ይካየድ ኣይካየድ ዝብል ምትህልላኽ ሰማይ ዓሪጉ እቲ 50 ዓመት ዘቑፀረ ውድብ ንኽግማዕ ኣብ ጫፍ ይርከብ። ነዚ ኩሉ መበገሲኡ እንታይ እዩ ዝብል ሕቶ ዝቐረበሉ ሓደ ነቲ መሪሕነት ቅርበት ዘለዎ ምንጪ እቲ ባእሲ ዝኾነ ህዝባዊ ኣጀንዳ ከም ዘይብሉ እዩ ዘረድእ። እቲ ፈላጢ ውሽጢ እቲ ፍልልይ ብፍላይ ኣብ መንጎ ሓላፊ ቤት ጽሕፈት ኣቶ ኣለም ገብረዋህድን ኣብ መንጎ ምክትል ኣቦ ወንበር ኣቶ ጌታቸው ረዳን ዘሎ ቅርሕንቲ ዝፈጠሮ ከም ዝኾነ ይረድእ። እቲ ቅርሕንቲ ኣብ ዝሓለፈ ዓመት ኣቶ ጌታቸው ረዳ ንግዝያዊ ምምሕዳር ፕሬዚደንት ኮይኑ ከይሽየም ዝነበረ ተቃውሞ ዝጅምር ምዃኑ እቶም ምንጭታት ወሲኾም ይሕብሩ። ነቲ ብጸቢብ ፍልልይ ንግዝያዊ ምምሕዳር ፕሬዚደንትነት ዝተመርጸ ብደብዳቤ ቀዳማይ ሚኒስተር ኣብይ ኣሕመድ ዝተሸመን ኣቶ ጌታቸው ናይ ጸላእቲ ክርኩር እዩ ተላኣኽ ጸላእቲ እዩ ክሕዱና እዩ ዝብሉን ካልኦት ጸለመታትን በቲ ናይቲ ውድብ ኣወዳድባን መሓወር ኣቢሉ ናብ ባይታ ክንዛሕ ከም ዝተገብረ ይዛረብ። ፕሬዚደንት ግዝያዊ ምምሕዳር ኣቶ ጌታቸው ረዳ ብሰንኪቲ ውድብ ዝፈጠሮም ተደጋጋሚ ኣኼባታትን ብታሕትዎት መሓውራት ኣቢሉ ዝዘርግሖም ጸለመታትን ሙሉእ ትኹረቱ ኣብ ዝጠልቡ ምምላስ ተመዛበልትን ምኽባር ግዝኣታዊ ሓድነት እቲ ክልልን ከይከውን ከም ዘዕንቀፍዎ ከሲሱ። ኣቶ ጌታቸው ድማ ኣብ ግዝያዊ ምምሕዳር ዘሎ ሓላፍነት ተጠቂሙ ንዓለም ገብረዋህድን መሓውርን ከዳኽምን ከም ዝፈተነ ዝገለጸ ተፈላጢ ውሽጢ ሱር ዝሰደደ ውድባዊ መሓውርን ልምድን ስለ ዘይብሉ ኣቶ ጌታቸው ግዝያዊ ምምሕዳሩ ቅቡልነት ከይረክብ ብሰፊሑ ተሰሪሑ ይብል። ካብ ሓሊፉ ኣባል ፈጻሚት ስራሕ ወይዘሮ ፈትለወርቅ ገብረ እግዚኣብሔር ብቐንዱ ምስ ካልእ ላዕለዋይ መሪሕነት ዝኾነ በየነ ምክሩ ዘለዋ ምትህልላኽ ዝተኣሳሰር ከም ዝኾነ ካብ ውሽጢ ዝተረኽበ ሓበሬታ የመልክት። ካብ ኣባል ፈጻሚት ሓደ ዝኾነ ኣባል በየነ ምክሩ ካብቶም ኣብዚ ጉባኤ ንነብሶም ዘግልሉ 17 ኣባላት ማእከላይ ኮሚቴ ሓደ እዩ። እቲ ሕጂ በቲ ሓደ ጉጅለ ተመሪሑ ዝካየድ ዘሎ ጉባኤ ነቲ ጉባኤተኛ ኣእሚንካ ንጉጅለ በዓል ጌታቸው ረዳ ካብቲ መሪሕነት ምሒኻ ምድርባይን ሓደ ዓይነት ቋንቋ ዝዛረብ ውድብ ንምግባርን ዝሃቀነ ከም ዝኾነ እቲ ፈላጢ ውሽጢ ወሲኹ ንቢቢሲ ገሊጹ። እቲ ጉባኤ ዝፀውዖ ጉጅለ ኣብ ልዕሊ ጉጅለ ኣቶ ጌታቸው ሙሉእ ልዕልነት ከም ዝረኸበ መረዳእታታት ይሕብሩ። ካልእ ስጋት ድማ ብቤት ጽሕፈት ህወሓት ቂመኛ ዝበልዎ ጀነራል ጻድቃን ገብረትንሳኤ ብዝኾነ መንገዲ ናብ ስልጣን ከይመጽእ ስጋት ከም ዘለዎ
يزرب ودب هوحات أم الزام زحلف مبل 13 ጉባኤ ኣብ ውሽጢ ትውድብ ጸረ ዲሞክራሲያውነትን ምጉጅጃልን ከም ዝነገሰ መሰልን ናጽነትን ህዝብን ናይ ምዕፋንን ዝምባሌታት ከም ዘሎን ኣሚኑ ምግላጹ ዝዝከር እዩ። ኣብቲ ካብ ዝሓለፈ 10 ዓመታት ኣትሒዙ ኣብ ሕድሕድ ጉባኤን ሰፋሕቲ ኣኼባታት ክሕደስን ውሽጡ ኸጽርን ቃል ዝኣቱ ውድብ ኣብቲ ሃገር ዝነበሩ ፖለቲካዊ ዓብላልነት ኣብኪዑ ናብ ትግራይ ምስ ተመልሰ ምስ ማእከላይ መንግስቲ ዝነበረ ምቅራሕን ናብ ሓደጋ ኩናት መምርሑ ይዝከር። ምትፍናነት ውድብ ንህዝቢ እውን ተሪፉ ናብቲ ኣስታት ፍርቂ ሚልዮን ህዝቢ ዝሃለቐሉ ደማዊ ኩናት ኣካይዱ። ብዙሓት ሰባት ብፍላይ ድማ ብሄራዊ ውድባት ትግራይ ነቲ ህዝባዊ ህልቀት ውድብ ህወሓት ተሓታቲ ዝገብሩ ኮይኖም እቲ ውድብ ግን ህዝባዊ ቃልሲ መሪሑ ከም ዝዓወተ እዩ ዝገለጸ። ግብፅን ሶማልያን ውዕል ወታደራዊ ምትሕብባር ከቲመን ኣብ ካይሮ ናይ ክልተ መዓልቲ ወግዓዊ ምብጻሕ የካይድ ምስ ዘሎ ፕሬዚደንት ሶማልያ ተኣሳሲሩ ግብፅን ሶማልያን ብወታደራዊ መዳያት ተሓባቢረን ንምስራሕ ዘኽእለን ውዕል ከቲመን ኣለዋ። ፕሬዚደንት ሶማልያ ሓሰን ሼክ መሐሙድ ምስ ፕሬዚደንት ግብፂ ዓብዱልፋታሕ አልሲሲ ተራኺቦም ኣብ ዝተፈላለዩ ርእሰ ጉዳያት ምዝታይ ኣብ ኩሉ መዳይ ሓቢሮም ንኽሰርሑ ተሰማሚዖም። ፕሬዚደንት ሶማልያ ሓሰን ሼክ መሐሙድ ግብፂ ልዕላውነትን ግዝኣታዊ ሓድነትን ሃገሩን ንምክልኻል እትገብሮ ጻዕሪ ብምምስጋን እቲ ውዕል ራዕዳዊ ተግባራት ንምክልኻልን ሰላም ንምሓስን ጠቃሚ ከም ዝኾነ ጠቂሶም። ወሃቢ ቃልቢ ጽሕፈት ፕሬዚደንት ግብፂ ብወገኑ አልሲሲ ልዕላውነትን ግዝኣታዊ ሓድነትን ሶማልያ ንኽሕሎን ከምኡውን ኣብ ዘቤታዊ ጉዳያት እቲ ሃገር ዝፍጠር ኢድ ኣእታውነት ከም ዝቃወም ምግላጹ ሓቢሮም። ካብ ሶማልያ ተነፂራ ነፃ ሃገር ከም ዝኾነት ዝኣወጀት ሶማሊላንድ ምስ ኢትዮጵያ ድሕሪ ዝኣተወቶ ውዕል ዝምድና ግብፅን ሶማልያን እናሓይለ ይኸይድ ኣሎ። ግብፂ ካብቲ ምስ ሶማልያ ዝኣተወቶ ወታደራዊ ውዕል ብተወሳኺ ኣብ መቃድሾ ኤምባሲ ክትከፍት እንከላ መንገዲ ኣየር ግብፂ ድማ ናብ መቃድሾ ቀጥታዊ በረራ ጀሚርሎም። ሰበስልጣን መንግስቲ ሶማልያ ኣብቲ ሃገር ተዋፊሩ ዝርከብ ሰራዊት ኢትዮጵያ ካብቲ ሃገር ክወፅእ ብተደጋጋሚ ሕቶ ከቕርቡ ከም ዝጸንሑ ዝፍለጥ ኮይኑ በኣንጻሩ ሰራዊት ግብፂ ኣብ ሶማልያ ንኽዋፈር እወታዊ መልሲ ረኺቡ እዩ። ሰራዊት ግብፂ ኣብ ሶማልያ ዝዋፈር እንተኮይኑ ምስ ህንፀት ህዳሴ ግድብ ኢትዮጵያ ተዛሚዱ ሓርፋፍ ዝምድና ዘለዎን ሃገራት ኢትዮጵያን ግብፅን ብቐጥታ ክተፋነና ዝኽእላሉ ዕድላት ክህሉ ከም ዝኽእል ይግመት። እቲ ቅድሚ ኣዋርሕ ተግባራዊ ክኸውን ተባሂሉ ተዘሪብሉ ዝነበረ ወታደራዊ ስምምዕ ሶማልያን ግብፅን ዝርዝር ጉዳያት እኳ ዝፍለጥ እንተዘይኮነ ኣብ ዝሓለፈ ሓምለ ካቢነ መንግስቲ ሶማልያ ከም ዝተቐበሎ ግን ዝዝከር እዩ። ውድብ ጥዕና ዓለም በዲዶ ህበይ ህጹጽ ዓለማዊ ስጋት ምዃኑ ኣውጁ። ውድብ ጥዕና ዓለም ኣብ ክልል ክፋል ኣፍሪካ ዝርአ ዘሎ ለበዳ በዲዶ ህበይ ወይ ኤምፖክስ ዓለማዊ ቆላሕታ ዝጠልብ ህጹጽ ስጋት ጥዕና ክብል ኣውጁ። ተቐድም ክብል ብማንኪ ፖክስ ዝፍለጥ ዝነበረ ኣዝዩ ተለባዕ ሕማም ኣብ ዲሞክራሲያዊት ሪፐብሊክ ኮንጎ ኣብ ዝነበረ ናይ መጀመርታ ለበዳ ብውሕዱ 457 ቀቲሉ። ኣብዚ ሕጂ ድማ ኣብ ገለ ክፋል ማእከላይን ምብራቕን ኣፍሪካ ተዘርጊሑ ኣሎ። ተለዋወጢ ዓይነታት እቲ ሕማም ብቕልጡፍ ይዝርጋሕ ምህላውን ብሰንኪ ዘጋጥም ዘሎ ልዑል መጠን ሞትን ንተመራመርቲ ኣሻቒልዎም ኣሎ። ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ውሽጢ ኣፍሪካን ካብ ኣወፃን ዝያዳ ናይ ምልባዕ ተኽእሎ ኣዝዩ ዘተሓሳስብ እዩ ኢሉ ነዚ ለበዳ ደው ንምባልን ህይወት ንምድሓንን ዝተዋደደ ዓለም ለኻዊ ምርብራብ ኣገዳሲ ክብል እውን ኣተሓሳሲቡ። በዲዶ ህበይ ብከምፀታዊ ርክብ ቆርበት ምስ ቆርበት ምትንኻፍ ዝበሉ ቀጥታዊ ምትንኻፋትን ከምኡውን ምስ ሰባት ተቀራሪብካ ብምዝራብ ወይ ምስ ትንፋስ ይመሓላለፍ። ጉንፋዕ ዝመስል ምልክታት ቁስሊ ቆርበት ዘስዕብን ቀታሊ ክኸውን ዝኽእልን ኮይኑ ካብ 100 ሕሙማት ነቶም 4 ናብ ሞት የቃልዕ። ክልተ ዓይነት በዲዶ ህበይ ወይ ኤምፖክስ ኣለዉ። ክላድ 1ን ክላድ 2ን ቅድሚ ሕጂ ኣብ 2022 ተኣውጁ ዝነበረ ሓደጋ ህዝባዊ ጥዕና ብሰንኪ እቲ ብተዛማዲ ልኡም ዝኾነ ክላድ 2 እዩ ዝተበገሰ ነይሩ። ኣብዚ እዋን ግን እቲ ኣዝዩ ቀታሊ ክላድ 1 እዩ ዝረአ ዘሎ። እዚ ከዓ ክሳብ 10% ካብቶም ኣብ ዝሓለፈ ለባታት ዝተሓመሙ ዝቐተለ እዩ። ኣብ ዝሓለፈ ዓመት ከባቢ መስከረም ኣብቲ ቫይረስ ለውጢ ከም ዝነበረ ይግለጽ። እቲ ምልዋጥ ከዓ ክላድ 1B ናብ ዝበሃል ኣምሪሑ ካብ ሽዑ ጀሚሩ ድማ ብቕልጡፍ ተዘርጊሑ። እዚ ሓድሽ ዓይነት ለውጢ ብሓደ ሳይንቲስት ክሳብ ሕጂ እቲ ዝኸፍአ ሓደገኛ ተባሂሉ ተገሊጹሎ። ካብ ምእተው ዓመት ጀሚሩ ኣብ ዲሞክራሲያዊት ሪፐብሊክ ኮንጎ ጥራይ ልዕሊ 13700 ሰባት ብበዲዶ ህበይ ዝተለኽፉ ክኾኑ እንከለዉ ብውሕዱ 457 ድማ ሞይቶም። ካብ ሽዑ ጀሚሩ ኣብ ቡሩንዲ፣ ሪፐብሊክ ማእከላይ ኣፍሪካ፣ ኬንያን ሩዋንዳን ሓዊሱ ኣብ ካልኦት ሃገራት ኣፍሪካ ተረኺቡ። በዲዶ ህበይ ከም ህጹጽ ኩነታት ህዝባዊ ጥዕና ምእዋጁ ከም ምርምር ሓገዛት ከምኡን ምትእትታው ካልኦት ዓለም ለኻዊ ስጉምትታት ህዝባዊ ጥዕና ንኽቀላጠፍ ዝሕግዝ እዩ። ዶክተር ጆሲ ጎልዲን ካብ ዌልከም ትራስት ዝተባሃለ ዓለማዊ ግብረሰናይ ትካል ከቢድ ምልክት ክብል እንከሎ ዶክተር በጉማ ቲታንጂ ካብ ዩኒቨርሲቲ ኦሜር ድማ ስጉምቲ ውድብ ጥዕና ዓለም ክብደት ናይ ተቕልውላው ዘጉልሕ እዩ
ኢሉ ኣብ ሓምለ 2022 ንትልኦም ክላድ ዝበሃል ዓይነት በዲዶ ህበያ ብኤውሮፓን ኤስያን ሓዊሱ ናብ ኣስታት 100 ሃገራት ተዘርጊሑ ነይሩ ሽዑ ብቕልጡፍ ዝተዘርግሐ ኮይኑ ልዕሊ 87,000 ሰባት በቲ ቫይረስ ከም ዝተለኽፉን 140 ከም ዝሞቱን ጸብጻብ ውድብ ጥዕና ዓለም ይሕብር ዝኾነ ሰብ በቲ ሕማም ክትሓዝ ዝኽእል እኳ እንተኾነ ብዓብዪ ግን እቲ ለበዳ ኣብቶም ምስ ደቂ ተባዕትዮ ጾታዊ ርክብ ዝፍጽሙ ደቂ ተባዕትዮ ዝጸዓቐ እዩ ኣብቲ እዋን ተቓላዕትን ዝኾኑ ክፋላት ሕብረተሰባት ክታበት ብምኽታብ ኣብ ትሕቲ ቁፅፅር ኣትዩ ተመራማሪ ማእከላት ምቁፅጻርን ምክልኻልን ሕማማት ኣፍሪቃ ህፁፅ ስጋኣት ህዝባዊ ጥዕና ምዃኑ ብሰሉስ ኣውጆም ኣለዉ ሓላፊ ናይቲ ትካል ጂን ካስያ ነቲ ሕጂ ዘሎ ለበዳ ንምግታእ ቅልጡፍ ስጉምቲ እንተዘይተወሲዱ ካብ ቁፅፅር ወፃኢ ክኸውን ከም ዝኽእል ኣጠንቂቖሎም ነቲ ስጋኣት ንምግታእን ንምውጋድን ኣብ እንገብሮ ፃዕርን ንጥፋትን ዕጡቓትን ክንከውን ኣለና ክብል እውን ኣተሓሳሲቡሎም ንተኽእሎ ምብቃዕ ኩናት ሓድሕድ ሱዳን ብዘተ ሰላም ኣመልኪቱ ዝርዝር ሓበሬታ ወፂኡ ኣሜሪካ ወከልቲ ናይቶም ኣብ ግጭት ሱዳን ዝሳተፉ ዘለዉ ክልቲኦም ወገናት ንትማሊ ረቡዕ ኣብ ጀነቫ ቆፀራ ኣብ ዝተታሕዘሉ ዝርብ ሰላም ክራኸቡ ከተእምኖም ፈቲና ነይራ እቲ ኩናት ካብ ሚያዝያ 2023 ጀሚሩ ክሳብ ሕጂ ዝቕፅል ዘሎ ኮይኑ ንልዕሊ 25 ሚልዮን ሰባት ዝፀለወ ሰብኣዊ ቅልውላው ዝፈጠረ ምዃኑ ይፍለጥ እንተኾነ እቲ ብኣድማዕ መንገዲ ነታ ሃገር ዘመሓድር ዕጡቕ ሓይሊ ሱዳን ናብቲ ዘተልእኽ ከም ዘይሰድድ ገሊጽሎም ሓላፊ ዕጡቕ ሓይልታት ሱዳን ጀነራል ዓብዱልፋታሕ አልቡርሃን ኣብ 2021 ብዕልዋ መንግስቲ እዩ ስልጣን ሒዙ ብሕሜት ዝፍለጥ ጀነራል መሐመድ ሓምዳን ዳጋሎ ሓላፊ ሓይልታት ህፁፅ ደገፍ ካብ ዝበሃል ንኡስ ወታደራዊ ሰራዊት ሓገዝ ረኺቡ እዩ ክልቲኦም መራሕቲ ስልጣን ብኸመይ ከም ዝካፈሉ ከምኡውን ብዛዕባ መጻኢ ተራን ምወላን ሓይልታት ህፁፅ ደገፍ ኣብ ዝምልከት ናብ ግጭት ኣትዮም ኣብ ሚያዝያ 2023 እቲ ወጥሪ ናብ ኩናት ሓድሕድ ኣምሪሑ ሕጂ ሓይልታት ህፁፅ ደገፍ ዳዕሚ ሰሪዕ ንመብዛሕትኡ ርእሲ ከተማ ካርቱም መብዛሕትኡ ክፋል ናይቲ ኣብ ምዕራብ ሱዳን እትርከብ ኣውራጃ ዳርፉር ከምኡውን ንመብዛሕትኡ ዘራእቲ ሱዳን እተፍሪ ግዛት አልጀዚራ ተቆጻጺርዎ ይርከብ ሰራዊት ሱዳን ድማ ንምብራቃውን ሰሜናውን ክፋላት ሱዳን ይቆጻጸር ኣብዚ እዋን ርእሰ ከተማ ሰሜን ዳርፉር ዝኾነት አልፋሸርን ከባቢ ካርቱምን ንምቁጽጻር ብርቱዕ ውግእ ይካየድ ኣሎ መሐመድ ሓምዳን ዳጋሎ ሕሜቲ ብኢማራት ዓረብን ብናይ ሩስያ ዕሱባትን ከም ዝድገፍ ይንገር ክልቲኦም ወገናት ብናይ ወጻኢ ሓይልታት ደገፍ ይግበረሎም ኣሎ እዚ ድማ ቃልሲ ንኽቕጽሉ ይሕግዞም ከም ዘሎ ይንገር ሰራዊት ሱዳን ብሳዑዲ ዓረብን ግብፅን ዝድገፍ ኮይኑ ኢራን ድማ ኣጽዋር ከተቕርበሉ ጸኒሓ እያ ሕቡራት ኢማራት ዓረብ ንሓይልታት ህፁፅ ደገፍ ከተተባብዐ ጸኒሓ ቫግነር ዝበሃል ዝነበረ ሩስያዊ ጉጅለ ዕሱባት ምስ ሓይልታት ህፁፅ ደገፍ ርክብ ከም ዝነበረ እኳ እንተተገልጸ ኣብቲ ግጭት ዝኾነ ኢድ ከም ዘየእተወ ግን ይሕብር ውድብ ሕቡራት ሃገራት ኣብ ሱዳን ዓናዊ ሰብኣዊ ቅልውላው ከም ዘሎን 26 ሚልዮን ህዝቢ ሕዱር ጢሜት ከም ዘጋጥሞን ገሊጹ ዳርጋ 11 ሚልዮን ሰባት ድማ ተመዛቢሎም ኣለዉ ልዕሊ 750,000 ሰባት ኣብ ኣፍደገ ጢሜት ከም ዝርከቡን ይንገር ኣብቲ ግጭት 16,650 ዝግመቱ ሰባት ከም ዝተቐቱን ጸብጻባት ይሕብሩ ክልቲኦም ወገናት ብሰፊሕ ግፍዕታት ይኸሰሱ እዚ ድማ ጃምላዊ ዓመፅ ስቅያትን ሲቪላዊ ቅትለትን የጠቓልል ውድብ ሕቡራት ሃገራት ንኹናት ሓድሕድ ሱዳን ዝተረሰዐ ቅልውላው ብምባል ዝያዳ ዝርግሐ ጢሜት ንምክልኻል እቲ እንኮ መንገዲ ኣብ መንጎ ክልቲኦም ወገናት ብቕልጡፍ ምቁራጽ ተኹሲ ምግባር ምዃኑ ኣስሚሩሉ ኣሎ ሰራዊት ሱዳን ስለምንታይ ኣብ ዝርርብ ክሳተፍ ዘይደለየ ፍሉይ ልኡኽ ኣሜሪካ ኣብ ሱዳን ቶም ፔሬሎ ንመራሕቲ ሰራዊት ሱዳንን ሓይልታት ህፁፅ ደገፍን ኣብ ሓደ መድረኽ ክራኸቡ ብምግባር ንኽዘራረቡ ዝገብሮ ጻዕሪ ኣዋርሓ ሓሊፉሎም ኣብቲ ንዕለት 14 ናሓሰ ኣብ ጀነቫ ክካየድ ተታሒዙ ዝነበረ መደብ ካብ ቀንዲ ደጋፊት ሓይልታት ህፁፅ ደገፍ ዝኾነት ኢማራት ዓረብን ንሰራዊት ሱዳን እትድግፍ ግብፅን ከምኡውን ካብ ሕብረት ሃገራትን ሕብረት ኣፍሪቃን ዝመፁ ተዓዘብቲ ከካትቱ መደብ ተታሒዙ ነይሩ ይኹን እምበር ሓይልታት ህፁፅ ደገፍ ናብቲ ዘተወከልቲ ከም ዝልእኽ ክገልጽ እንከሎ ሰራዊት ሱዳን ግን ከም ዘይልእኽ ኣፍሊጡ ሰራዊት ሱዳን ከም መንግስቲ ሱዳን እንተዘይተፀዊዑ ኣብ ዝርርብ ክሳተፍ ከም ዘይክእል እዩ ኣፍሊጡ ይኹን እምበር ሓይልታት ህፁፅ ደገፍ መንግስቲ ምዃኑ ኣፍልጦ ምሃብ ይነጽግ ሰራዊት ሱዳን ኣብ ጀነቫ ክርከብ እንተዘይክኢሉ ብወገን ኣሜሪካ ቴክኒካዊ ዝርርብ ከም ዝካየድ እዩ ዝግለጽ ቅድሚ ሕጂ ኣብ ሱዳን ሰላም ንምምጻእ ፍሽል ፈተነታት ተኻይዱ እዩ ካብ ግንቦት 2023 ጀሚሩ ሳዑዲ ዓረብን ኣሜሪካን ኣብ ሳዑዳዊት ከተማ ጅዳን ዝካየድ ዝርርብ ሰላም ከተሓባብራ ጸኒሐን ሽዑ ኣብቶም መድረኻት ሰራዊት ሱዳንን ሓይልታት ህፁፅ ደገፍን ኣብ ተኸታታሊ ግዝያዊ ምቁራጽ ተጻብኦ ተሰማሚዖም እኳ እንተነበሩ ተመሊሶም ግን ናብ ግጭታት እዮም ኣብ ሱዳን ሰላም ዘሎ ትጽቢት ዝደብዘዘ እኳ እንተኾነ ስቂልካ ምርኣይ ግን ምኹነይ ከም ዘይኮነ ብዙሓት ይዛረቡለው መንባርከት ዝኸበርኩም ተኸታተልትና ናይቲ ሰዓት እዚ ዜናዊ መሰናድኦ ናብዚ ፍጸም ሓደሽ ዜናታት ንምክትታል ሰብስክራይብ ሸር ላይክ ኮመንት ምግባር ኣይትረስዑ ኢኹም ሰላም